ሰላም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ፌደሬሽን ኣትሌቲክስ ዞባ ማእከል ኣብ 2025 ዝተኻየዱ ውድድራት ኣብ ውሽጥን ኣብ ወጻእን ብሉጽ ዓወት ንዘመዝገቡ ኣትለታትን ኣሰልጠንትን ብ2 ጥሪ 2026 ኣብ ኣስመራ ክለብ ኣዱሊስ ሽልማት ዓዲሉ። ንዑ ዝምልከት ትሕዝቶ ሒዝና ቀሪብና ኣለና። ፈለማ ግና ነዚ መደብ ላይክ ምግባር ምሳና ፈልምዎ። ሰናይ ምክትታል። ሕራይ፣ ሕጂ ኸኣ ክልተ ኦሎምፒካውያን ኣትለት እየ ቀሪበልኩም ዘለኹ። ፈለማ ምሉእ ሽምካ? መጀመርያ ስመይ ኦሎምፒካዊ ኣትለት ዕቕበ ክብሮም ይበሃል። ጽቡቕ። እስከ ኦሎምፒካዊ ዕቕበ፣ ከመይ ረኺብካዮ እዚ ብፌደሬሽን ኣትሌቲክስ ዞባ ማእከል ክወሃብ ዝጸንሐ ሽልማት? ብሓፈሻ ኣብ ኩሉ ከመይ ተዓዚብካዮ? ኦኬ፣ እዚ ዝነበረ ሽልማት ናይ 2025 ማለት እዩ፣ ብጣዕሚ ኣተባባዒ እዩ። ብፍላይ ነቶም ሓደስቲ ጀመርቲ ናይዚ ዓዲ ተወዳደርቲ ዘለዉ ንዕኦም እዚ ጽቡቕ ፍናን እዩ። ንዝመጽእ ዓመት እውን ኣበርቲዖም ንኽሰርሑ ሞራል ድህብ እዩ። በዚ ኣጋጣሚ ዞባ ማእከል ዓመታዊ ብዝገብሮ ከይተሓለለ ከመስግኖ ይደሊ ማለት እዩ። ነቶም ዝመጹ ኣትለታት እውን ኣብ ሽልማት ዝበቕዑ ኣብ ዝመጽእ ዓመታት ኣብ ሃገራዊት ጋንታ ንኽንሪኦም ተስፋ ገብር ማለት እዩ። ከይተሓለሉ ክጽዕሩ በዚ ኣጋጣሚ ሞራል ገይሮም ክሰርሑ ይላቦ ማለት እዩ። ጽቡቕ። እስከ ኦሎምፒካዊ ኣትለት ዕቑበ፣ ንሰማዕትና ኸኣ ብሩህ ኮነሎም። ኣብ ምንታይ ኢኻ ሎም መዓልቲ ተሸሊምካ? ኣነ ዝተሸለምኩሉ ናይ ዝሓለፈ ናይ ወርልድ ሻምፒዮን ቶኪዮ ዝነበረ ናይ ተሳተፍኩ ማለት እዩ። ናይ ተሳትፎ ተሸሊመ። ስለዚ በዚ ኣጋጣሚ ዞባ ማእከል እውን ኣነ ካብ መጀመርታ ዓውዲ ኣትሌቲክስ እውን ክጽንበሮ ከለኹ ሄይሉ ደጀመረኒ ምምሕዳር ዞባ ማእከል እዩ። ከምኡ እውን ጋንታ ማለት እዩ ሲቲ ሰንተር ከመስግኖም ደሊ። ደረጃ እዚ ኣብ ስጋዕ እዚ ሰዓት ዝበጽሑኒ ንሳቶም እዮም። ስለ ቴንኪ ክብሎም ደሊ ማለት እዩ በዚ ኣጋጣሚ። ጽቡቕ። ኦሎምፒካዊ ኣትለት ዕቑበ፣ እስኻ ካብቶም ሓደ ኣብ ናይ ማራቶን ዘለካ ግዜ ናይ ሃገርና ካብቶም ኣብ ቅድሚት ዝስርዑ ኢኻ እሞ፣ ነዛ 2026 እንታይ ኢና ክንጽበ? 2026 ኦረዲ ሕጂ ዳርጋ ኣብ ምጽፋፍ ዝርከብ፣ ናይ ክልተ ሰሙን፣ ድሕሪ ክልተ ሰሙን ውድድር ኣለና ኣብ ዶሓ ቀጠር ማለት እዩ። ጽቡቕ ሪዛልት ንኸምጽእ ኣብ ምድላው ይርከብ ኣለኹ። ብሓፈሽኡ ግን ነቲ ዝነበረ ሰዓታተይ ንኸጉድሎ ኣብ ሰፕተምበር ድካየድ ኣሎ ክብድ በልና ማራቶን ማለት እዩ። ንዕኡ እየ ዝዳሎ ሕጂ። ክሪኦ ኢና መቸም። ጽቡቕ ናይ ምድላዋት ግዜ ግበረልና። ብሕጂ እዚ ናይ ሕጂ ናይ ዶሃ ዘሎ ግን ፍኹስ ዝበለ ውድድር እዩ። ፍኹስ ዝበለ ከዓ ይኮና ዓበይቲ ኣትለታት ኣለዎ፣ ኦሎምፒካውያን መዳሊስት ዝሰዓሩ ከም በዓል ተኣምራት ቶላ ማለት እዩ ኢትዮጵያ። ስለዚ ቀሊል ውድድር ኣይኮነን፣ ግን ሰዓት ኣይኮነን ንሱ ንደረጃ ሰዓት እውን ን2 ን5 እዩ። ስለዚ እቲ ዝዓበየ ምድላዋተይ ብድሕሪኡ ንድመጽእ ማለት እዩ። ንሰዓታት ሓሳብ ኣለኒ፣ መደባት ኣለኒ። ስለዚ ኣምላኽ ይሓግዘኒ። ጽቡቕ። ብኣጋጣሚ ሓድሽ ዓመትን ልደትን፣ በዚ ዘለኻዮ ሃዋህው ብቕዓትን ኣጣምር ኣቢልካ ናይ ዮሃና ዕድል ክንበካ። መጀመርታ ንምሉእ ህዝቢ ኤርትራ እንኳዕ ናብ 2026 ብሰላም ኣብጽሖ። ምሉእ ሓይልታት ምክልኻል፣ ንኩሉ ፈተውቲ፣ ቤተሰብን ኩሉ የዕሩኽትን መሳርሕቲ፣ ኣሰልጣኒ፣ ንምሉኡ ብሓፈሻ እንኳዕና ብሰላም ናብ 2026 ኣብጽሓና። እዚ ዓመት እዚ ናይ ዓወት ናይ ጽቡቕ ሪዛልት ነምጽኣሉ ዓመት ይግበረልና። ርሑስ ሓድሽ ዓመት ንበልና። ደጊምና ኣብ ስራሕኻ ዓወትን ኣሳልጦን ንምነ። ርሑስ ሓድሽ ዓመት። ቀጺልና፣ ሕራይ እስከ ምሉእ ሽምካ? ሽመይ ኦሎምፒካዊ ዳዊት ሳዕረ ይበሃል። ዝመጻኹሉ ክለብ ፍረ ጻዕሪ ሚኒስትሪ ሕርሻ ዞባ ማእከል ማለት እዩ። ጽቡቕ። ኦሎምፒካዊ ዳዊት ሰዓረ፣ ኣብ ፖድየም ክልተ ግዜ ኢኻ ኣብዚ ሽልማት ደይብካ። እስከ ንሰማዕትና ኣብ ምንታይ ኣብ ምንታይ ዘመዝገብካዮ ዓወት ኢኻ ተዓዊትካ መግለጺ? እታ ቀዳመይቲ እኳ ናይ ወርልድ ሻምፒዮን፣ ኢንዶር ወርልድ ሻምፒዮን ኣብ ዕጹው ገዛ ድካየድ እዩ። እሳ ኣብ ወርልድ ሻምፒዮን ኣብ ቻይና ኣብ ዝተኻየደ ናንጂንግ ዝበሃል ቦታ 10ይ ደረጃ ሒዘ ወፅየ። ብኣ ቀዳመይቲ ተሸሊመ። ካልኣይቲ ከዓ ናይ ናሽናል ሪከርድ ማለት እዩ፣ ናይ 10 ኪሎ ሜትር ናይ ጽርግያ፣ ብዘርእሰናይ ተታሒዙ ዝነበረ ንከባቢ 17 ዓመት ማለት እዩ። ብ27 21 ካልኢት ኣመሓይሸ ማለት እዩ። ብኸምኡ ፖድየም ክልተ ግዜ ደይበ ማለት እዩ። ጽቡቕ። ኦሎምፒካዊ ኣትሌት ዳዊት ሰዓረ ሓደ ካብቶም ካብ ሓጺር ናብ ነዊሕ ርሕቐት እንዳኸዱ ካብ ግዜ ናብ ግዜ ከዓ ምዕባለ እንዳምፁ ደምፁ ዘለዉ ኣትሌት ኢኻ እሞ እስከ ን2026 እንታይ ኣሎ ዝሓሰብካዮ ኣብ ርሕቐት ፍልልይ ይኹን ወይ ካልእ መደብ? እዎ፣ ኣብ 2025 ብሉፅ ዓወታት ኢና መዝጊብና። ኣይ ሆፕ ልዕሊ ሕጂ ከዓ ልዕሊ ኣብ 2026 ማለት እዩ ልዕሊ እቲ ናይ 25 ሪከርድታት ኣብኡ ከሎ ወርልድ ሻምፒዮን ገለመለ ተሎ ከዓ ክንዕወት ኣብዛ ኢንዶር ኣላ ሕጂ ኣብኡ ተተሳቲፍና ከዓ ኣይ ሆፕ ካብቲ ናይ ዝሓለፈ ናይ ኢንዶር ናይ 2025 ፅቡቕ ሪዛልት ከነምፅእ ማለት እዩ። ንዝመፅእ ዘሎ ከዓ ፅቡቕ ተዳሊናሉ ኣለና። ብሕጂ ከዓ ኣምላኽ ሓግዝ ንፅቡቕ ዓወታት ከነምፅእ ማለት እዩ። ጽቡቕ። ኣትሌት ዳዊት፣ እዚ ብሓፈሻ ክወሃብ ጸንሐ ናይ መተባብዒ ኣፍልጦ ኣዋርድ ናትኩም ናይ ኣትሌቲክስ ፌደሬሽን ዞባ ማእከል ዝሰርዖ ከመይ ረኺብካዮ? ንቐጻሊ ኸ እንታይ ክግበር ኣለዎ? እዎ፣ እዚ ንቐጻሊ ክቕጽል ዘሎ ብጣዕሚ ኣተባብዕን ውፅኢታውን እዩ። ምኽንያቱ እቶም ሓደሽቲ ኣትሌታት ነዚ ክሪኡ ከለዉ ሞቲቬት እናኾኑ እዮም ዝኸዱ። ሰሙን ከምዚኦም ክንከውን ኣለና እንዳበሉ እዮም ክሰርሑ ዝኽእሉ። ዞባ ማእከል ከዓ ነዚ ዓመታዊ ግድን ከምታይ ዝበሃል ከም ፕላን ሒዙ ክሽልመሉ ኣለዎ። ገለ ዓይነት ኣትሌታት ከፍርዩ ይኽእሉ እዮም። ፅቡቕ ኣትሌታት ኣለዉ ኣብ ማእኸልና ንፉዓት ኣትሌታት። ከምዚ ጌርካ ተደይ ውፂኻዮም፣ ከምዚ ጌርካ ሞቲቬት ጌርካ ተደይ ማዕቢልካዮም ከዓ ኣይወፁን እዮም። ከምዚ እንታይ ዝበሃሉ እዮም ክኾኑ። መተባብዕስ ግድን ክቕፅል ኣለዎ ይብል ኣነ ማለት እዩ። ኣብ መወዳእታ ብምኽንያት ሓድሽ ዓመትን ልደትን ናይ ዮሃና ዕድል ክንበካ። እዎ፣ መጀመርታ ንፋሚሊየ ኩሉ ኣብዚ ደረጃ ከብፅሑኒ ብዙሕ እዮም ፅዒሮም፣ ከመስግኖም እደሊ። ቀፂለን ንህዝቢ ኤርትራ ንኩሉ ሃፒ ኒው የር ክብሎ ደሊ። ዝተረፈ ከዓ ንዓኻ። ቴንክ ዩ ዳዊት። መጀመርታ ሙሉእ ሽመይ ኣትሌት ሳይሞን ተስፋ ገርግሽ ይበሃል። ነዚ ዕድል ስለ ዝሃብካኒ ከዓ የቐንየለይ። ሎማዓንቲ ናይ ኣዋርድ ናይ ዞባ ማእኸል እዩ ውዒሉ። ብጣዕሚ ብደስ ዘብል መንፈስ ከዓ ተዛዚሙ ኣሎ። ብጣዕሚ ደስ ኢልና ኣሎ ማለት እዩ። ጽቡቕ። እስከ ኣብ ፖድየም ደይብካ ሎሚ ብሉጽ ኣትሌት ኮይንካ ተሸሊምካ ኣለኻ። እስከ እታ ዝተሸለምካላ ንመን በሊጽካ ኢኻ? ብኸመይ ምኽንያት ኢኻ ከተሸሊምካ? እዎ፣ እቲ ተሸለምናሉ እኮ ከምዚ ኣብ ናትና እኮ ናይ ደገ ስለ ዝኾና ውድድር ኣይነበረን። ምኽንያቱ እቲ ምትብባዕ ጥራይ ኣኽለና ኢሎም ሓሲቦም። እዚ ከዓ ንዓይ ብናተይ ማለት እዩ ወላ ሓንቲ ጸገም የብሉን ኢለ ሓስብ ነቶም ኣብዚ ዘለዉ ኣትሌታት ንምትብባዕ ማለት እዩ። ብሓፈሻ ግን ናትና ግን ናይ ሃገርና ዝወከልናዮ ሽልማት ነይርና። ኣነ ከዓ ዝወከልኩ ሎም ዓመት ከዓ ኣብ ናይጀርያ ማለት እዩ። ኣብ ናይጀርያን ኣብ ጃፓን ስለ ዝወከልኩ ተሸሊመ ማለት እዩ። እቲ ካልኣይ ሽልማት ከዓ ናይ ሪከርድታት ኣብዚ ዓመት ዝተሰበረ እዩ ነይሩ። ኣብዚ ዓመት እዚ ከዓ መጀመርታ ኣብ ወርሒ 3 ናይ 10 ኪሎ ሜትር ኣቐዲሙ ብዘእሰናይ ተታሒዙ ነበረ ንብዙሕ ዓመታት። ድሒሩ ከዓ ኣብዚ ዓመት እዚ ማለት እዩ ብወዲ ጋንታይ ብዳዊት ሰዓረ ኣብ ጥሪ ማለት እዩ ዝተታሕዘ ሪከርድ ኣነ ተመሊሰ ሒዘዮ ኣለኹ ማለት እዩ። ከምኡ ድማ ኣብ ፈረንሳ ኒስ እውን 5 ኪሎ ሜትር እውን ተኻይዱ ነይሩ። ኣብኡ ናይ ትራክ እውን ኣብኡ እውን ናይ ትራክ ማለት እዩ ናይ ጁኒየር ቀዳማይ ኮይነ ሒዘዮ ኣለኹ። ካብ ናይ ሃገርና ከዓ ናይ ሲነር ከዓ ብጠቕላላ ናይ ሲነር ከዓ ድሕሪ ዘእሰናይ ካልኣይ ኮይነ ኣመዝጊበ ኣለኹ ማለት እዩ። ኣብ 5 ኪሎ ሜትር ናይ ክልቲአን ሪከርድ ከዓ ተዋሂበ ማለት እዩ። ብሓፈሻ ናይ ዘካየድክዎ ኩሉ ማለት እዩ። ጽቡቕ ሳይሞን፣ እስከ እቲ ርሕቐት ኣብ ክንደይን እቲ ግዜን ክትዝክሮ ትኽእል ዶ? ብክንደይ ካብ መሓሽከ? 5 ኪሎ ሜትር 13:05 ነይሩ ክኸውን ኣይፈለጥክዋን ኣለኹ፣ ግን ብሓፂሩ ኣነ 13:01 ብምህራም ናይ ጁኒየር ሒዘዮ ኣለኹ፣ ናይ ሲነር ከዓ ካልኣይ ኣለኹ ማለት እዩ። 10 ኪሎ ሜትር ከዓ ብ27 ብዘርሰናይ መጀመርታ ተታሒዙ ነበረ ማለት እዩ። 27:24 ተታሒዙ ነይሩ። መሊሱ ዳዊት ኣብዚ ሎሚ ዓመት ድሃሮም ከዓ 27:21 ካልኢትን ኣመዝጊቡ ነይሩ። ኣነ ከዓ ኣብ ወርሒ 3 ማለት እዩ፣ ብዚ ዓመት እዚ 2025 ማለት እዩ፣ 27:10 ካልኢትን ኮይነ ዛዚመ ኣለኹ ማለት እዩ። እዚአን ክልተ ሪከርድ ከዓ ሒዘ ኣለኹ ማለት እዩ ብሰዓት እዚ። ጽቡቕ። ኣብ ዝሓለፈ ወርሒ እውን ክልተ ግዜ ኣብ ውሽጢ ሓደ ሰሙን ዓወት ኣመዝጊብካ ንኹሉ ህዝቢ ኤርትራ እውን ኣብ ሓጎስ ኢኻ መሊስካዮ ነይርካ። እስከ ኣብ 2026 ከ እንታይ ዝመስል መደብ ሒዝካ ኣለኻ? እወ፣ 2026 እውን ብዝያዳ ተዳልየ እቲ ግዜታተይ ከመሓየሸ፣ ከምኡ እውን እቲ ዘለኒ ብቕዓት መሊሰ ንክውስኽ ኣብ ፃዕሪ ኣለኹ ማለት እዩ። ዓወት ቀጻልነት ዓወት ስለ ዘገድሰካ ኣብ ጉዕዞኻ ግድነት እዩ። ዓወት ከዓ ብሓንቲ ስለ ዘይዛዘም፣ ብሓንቲ ዓወት ስለ ዘይዛዘም ኣብ ቀጻሊ ሒዘዮም ዘለዉ መደባት እውን ብዙሓት እዮም። ኣነ ኣብ ኩሉ እየ ዘድምዕ፣ ኣብ ክሮስ፣ ኣብ ትራክ፣ ኣብ ጽርግያ እየ ዘድምዕ። ከከም ሲዝኑ ከዓ ይፃወተሉ እየ። ኣብ ሰዓት እዚ ናይ ክሮስ ግዜ እዩ ዘሎ። ኣብ ሰዓት እዚ ከዓ መደበይ ናይ ክሮስ ኣሎ ማለት እዩ። ስጋዕ ወርሒ 4 ገለ ካብ ድሕሪኡ ከዓ ዲያመንድ ሊግ ኣብ ቻይና ክፃወት እየ፣ ናይ ሓሙሽተ ናይ ትራክ ማለት እዩ። ከምኡ እንዳበልኩ እቲ መደባሲ ኩሉ ዳርጋ ይኣትዎ እየ ኣብቲ ዓመት። ስለዚ ብዚ ዓመት ከዓ ብፅቡቕ ተዳልየ ኩሉ በቃ እቲ ዝነበረ ዓወታተይ መሊሰ ከም ዝደግሞ ርግፀኛ እየ ማለት እዩ። ብርእሰ ተኣማንነት ማለት እዩ። ፅቡቕ ሳይሞን፣ ኣብ መወዳእታ ብምኽንያት ሓድሽ ዓመትን ልደትን ናይ ዮሃና ዕድል ክንበካ። መጀመርታ ንሓይልታት ምክልኻል ኤርትራ ዮሃና ክብል ይደሊ። ብምቕፃል ነዞም ኣብ ኩሎም ኣብዚ ከዳልውልና ዝፀንሑ ናይ ዞባ ማእኸል ዘዳለውልና ናይዚ ኣዋርድ ማለት እዩ፣ ንኩሎም ዞባ ማእኸል ከመስግኖም ይደሊ። ብምቕፃል ከዓ ንስድራይ ከምኡ እውን ንኩሎም ፋሚሊ እውን ከመስግን ይደሊ። ከምኡ እውን ኩሎም ደቂ ጋንታይ፣ ኣሰልጠንተይ፣ ኮታስ ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዘለውን ከመስግን ይደሊ፣ ንዓኻ ከዓ ማለት እዩ። የቐኒልና። ንሕና እውን ኣብ ስራሕኹም ዓወትን ኣሳልጦን ንምነ። ሙሉእ ሽምኪ? ስመይ ሓድነት ፋሲል ይበሃል፣ ካብ ጋንታ ፍረ ጻዕሪ። ጽቡቕ፣ ከመይ ነይሩ ናይ ሎሚ ኣወሃህባ ሽልማት? ዝተጸበኽዮ ዶ ረኺብኪ? ኣወሃህባ ሽልማት ብጣዕሚ ጽቡቕ ነይሩ፣ ግን ኣነ ከም ዝተጸበኽዎ ኣይኮነን። ከምዚ ተጸበኹን ቀዳማይ፣ ካልኣይ፣ ሳልሳይ ኢለስ ኣይተጸበኹን። ግን ከምኡ ምህላዉ ሽዑ ፈሊጠ፣ ዋላ ሽዑ ፈሊጠ ክንሰይሲ ሽዑ ኣነ ቀዳመይቲ ምዃነይስ ኣይፈለጥኩን ነይረ። ቀዳመይቲ ንስኺ ምስ በሉኒ ግን ብጣዕሚ ሓጎስ ተሰሚዕኒ፣ ማራ ተሓጒሰ። እስከ ኣበየናይ ርሕቀት ኢኺ ተዓዊትኪ ዘለኺ? ኣብ ዩዝ ኣንደር ኤጅ ማለት እዩ፣ ኣብ 100ን 200ን ሾርት ዲስታንስ። ሕጂ መወዳድርትኺ ክበልጻኺ ምዃነን ወይ ክትበልጽየን ምዃንኪ ሕጂ ሃንደበት እዩ ንዓኺ ተነጊሩኪ፣ ሰለስቴኽን ኣብ መድረኽ ምስ ደየብክን፣ እታ ናይ ሽዑ ዝተሰምዐትኪ ስምዒት ከመይ ነይራ? እታ ሽዑ ዝተሰምዐኒ ስምዒት እንድዒ ወይ ሓንቲ ክገልጻ ኣይክእልን። ሃንደበት ስለ ዝኾነ ወይ ሓንቲ ክገልጾ ኣይክእልን፣ ግን በቃ ልዕሊ መጠን ሓጎስ ተሰሚዕኒ። እዛ ናይ ሎም መዓልቲ ወሲድክያ ዘለኺ ሽልማት ንመጻኢ እንታይ ሓላፍነት ከተሸክመኪ እያ? ካብዚ ዝለዓለ፣ ካብዚ ኣብ ሾርት ዲስታንስ ዘለኽዎ ካብኡ ንላዕሊ ወሲኸ ኣብቲ ደረጃይ ዘሎ ብጣዕሚ ጽቡቕ ኣማዕቢለ ካብ ኣብዛ ሃገር ጥራሕ ዘይኮነ ከዓኒ ኣብ ደገታት ከይደ ከዓ ከምቶም ኦሎምፒካውያን ኣሕዋትና ከዓኒ ብዙሕ ሪከርድታት ክሕዝ ኣብ ብዙሕ ውድድራት ተሳቲፈ ንኽዕወት ካልኣይ ከዓኒ እቲ ዝዓበየ ኦሎምፒክ ከዓኒ ንኽሳተፍ ንዓይስ ዓቢ ጾር እዩ። እታ ሳሲ ንዓይስ እዚ ክሳይስ ሓላፍነት ሂባኒ እያ። ጽቡቕ፣ ብምኽንያት ሓድሽ ዓመትን በዚ ተጓናጺፍክዮ ዘለኺ ናይ ኣፍልጦ ተዋሂብክዮ ዘለኺ ሽልማትን ኣጠቓሊልኪ ርሑስ ሓድሽ ዓመት ትብልዮም ናይ ምስጋና ዕድል ክበኪ። ርሑስ ሓድሽ ዓመት መጀመርታ ንስድራ ቤተይ፣ ካብኡ ቀጺለ ንኣሰልጠንተይ፣ ንግሆ ይበሉ ምሸት ኣይበሉ ኣብ ዝኸዶ ኣብ ዝኾነ ኣብ ሕማቐይ ኣብ ጽቡቐይ ደድሕረይ እናኾስኮሱ ሞራልን ትብዓትን እናሃቡ ደድሕረይ ዝኸዱ ኣሰልጠንተይ ብጣዕሚ ከመስግኖም ደሊ። ገብረሂወት ኣረፋይነን ሳሙኤል መብራህቱን ብጣዕሚ ከመስግኖም ደሊ። ካብኡ ሓሊፈ ጋንታይ ብምልኦም ኣብ ዝገብሮ ውድድራት ብምልኡ ሞራል ዝሃቡኒ ካልእ ካልእ ብዙሓት ብምልኦም እቶም መሳቱተይ ብምልኦም ደቂ ክላሰይ ኩሎም ምስጋና ርሑስ ሓድሽ ዓመት ኩሉ ንመላእ ኤርትራ ከዓኒ ርሑስ ሓድሽ ዓመት ግበረልና። ንሕና ኸኣ ደጊምና ርሑስ ሓድሽ ዓመት፣ ኣብ ስራሕኻ ዓወትን ኣሳልጦን፣ ዓመት 2026 ከኣ እዚ ተዋሂብክዮ ዘለኺ ሓላፍነት ኣበርቲዕኺ ኣብቲ ትደልይዮ ናይ ኦሎምፒክ ክትበጽሒ ሰብ ምሉእ ተስፋ ኢና። የቐንየልና። ሙሉእ ሽመይ ሚካል ገብረሚካኤል ካብ ክለብ ኢንሹራንስ። ጽቡቕ፣ ሚካል፣ እስከ ሎም መዓልቲ ናይ ብሉጻት ተጻወትቲ ኢኹም ክሽለሙ ጸኒሕኹም። ሰለስተ ኣትለታት ከኣ ኣብ መድረኽ ደይብክን ጸኒሕኽን። እስከ ምስተን ብሉጻት ሰለስተ ምድያብኪ እንታይ ተሰሚዑኪ? ምስተን ብሉጻት ኣትለታት ምስካለይ ብጣዕሚ ሓጎስ ተሰሚዑኒ። ምኽንያቱ፣ ዋይ፣ ምስተን ብሉጻት ሓያላት ኣትለታት ተሰቒለ ብልጽቲ ኮይነ ምውጻኣይ ምሉእ ሓጎስ ዝስምዓኒ ንዓይ። ከምኡውን ንስድራይ፣ ቀንዲ ኸኣ ነሰልጣኒየይ ተኽሊት ገብረየሱስ ምስጋና ከብጽሖ ዝደሊ ከላይ ፈለማ ክንዲ ኣቦይ ክንዲ ኣደይ ዝኾነ ንተኽሊት ገብረየሱስ፣ ካብኡ ስድራይ፣ ብምሉእ ህዝቢ ኤርትራን ፋሚልን ኮላይ ክለብ ኢንሹራንስ ከኣ። ጽቡቕ፣ ኣብ 2026 እዚ ተዋሂብክዮ ዘለኺ ናይ ኣፍልጦ ወይ ድማ ናይ ብልጽቲ ኣትለት ናይዚ ዓመት እዚ ን2026 ካብኡ ንላዕሊ ንኽትሰርሒ ሓላፍነት ዘሰክም እዩ እሞ፣ ካብ ሕጂ እንታይ ኢና ክንጽበ ካባኺ? ካባይ ሕጂ ብልጽቲ ኮይነ ምሽ ካብዚ ዘለኽዎ ንላዕሊ ደረጃ ወሲኸ፣ ታይም ናይቲ ግዜ ናይዚ ዓድና ዘሎ ከምቶም ካልኦት ተዓዊቶም ዕዉታት ኮይኖም ዘለዉ ዕዉታት ኮይነ ዕዉቲ ኮይነ ንኽወጽእ በዓልቲ ምሉእ ተስፋ ኮይነ ይቕጽል። ንሕና ኸኣ ኣብ ሓሳብ ልቢ ክሰምረልካ፣ ኣብ ዓወትን ኣሳልጦን የራኽበና። ርሑስ ሓድሽ ዓመትን ልደትን። ምሉእ ሽምኪ፣ ጋንታኺ? መጀመርታ፣ ነዚ ዕድል ዝሃብካኒ ቴንኪው። ሽመይ ኣትሌት ዲያና ሽሻይ ይበሃል። ክለበይ ካብ ክለብ ፍረ ጻዕሪ። ዲያና፣ ናይ ብሓቂ ካብተን ሎሚ መዓልቲ ኣብ መድረኽ ደይብክን ካብ ሰለስተ መወዳድርትኺ ቀዳመይቲ ኮይንኪ ክትበሃሊ ከለኺ፣ ብትኽክል እታ ናይ ሽዑኡ እንታይ ተሰሚዓትኪ? ብጣዕሚ በቃ ሰርፕራይዝ እየ ኮይነ፣ እንድዒ ክገልጾ ኣይክእልን እየ። እቲ ሽዑ ዝተሰማዓኒ ስምዒት ክገልጾ ኣይክእልን እየ። ካብ ክልቲኤን መወዳድርትኺ መን ተስግአኪ ነይራ? ኣብቲ ታሽሙ እንድዒ ክልቲኤን ብሓፈሻስ ኣስጋኢ እዩ ነይሩ እቲ ውድድር። ካብ ግን ክልቲኤን ከ ቀንዲ? ካብ ክልቲኤን ኣብዚ ዓመት እዚ እኮ ኣድያም ሕደጎ ክብል ይኽእል። ኣድያም ፍየሪ፣ ዲያና ክንብል ከለና፣ ናይ ብሓቂ ኩለን ካብቲ መን ገዲፍካ መን ክትጽውዕ ትብለሉ እዩ። ኣብ ናይ ዝሓለፈ ወርሒ ኣብዚ ክልተ ሰሙን ዝተዛዘመ ውድድር ናይ 10,000 ግን ጸብለል ኢልኪ ኢኺ ተዓዊትኪ። ኣብዚ ግዜ እዚ ብሒዝክዮ ዘለኺ ቁመናን በቲ ዓመት ሙሉእ ዘመዝገብክዮን ከኣ ቀዳመይቲ ኮይንኪ ተረቂሕኪ ኣለኺ እሞ እንታይ ሓላፍነት ከሸክመኪ? ሓላፍነት፣ በቃ ንክለብ ፍረ ጻዕሪ ብዝያዳ በቃ ምሽ ብልጽቲ ኮይነስ ወጺኤ ክሕሳ እዩ ተስፋ። ክለብኩም ኣብ ኣሰልጠንቲ፣ ብጋንታ፣ ብተጻወትቲ ጸብለል ኢላ ኣላ። እዚ ዓቂብኩሞ ንዝመጽእ ሕጂ እዚ ዓመት እዚ ጀሚርናዮ ኣለና እሞ ከመይ ክትዕቅብዎ ኢኹም? እንታይ ዓይነት ጻዕሪ ክሓተኩም እዩ? ሓላፍነት ኢኹም ክትሽከሙ ጸኒሕኩም። እዚ ዝሰራሕናዮ እዚ ስራሕ እዚ ናይዚ ዓመት እዚ ጥራሕ እዩ። ካብዚ ንኔው፣ ካብዚ ንላዕሊ ኢና በርቲዕና ክንሰርሕ። እዚ ዝሰራሕናዮ ከም መጀመሪ እዩ ኢለ እየ ድሓስቦ። ካብዚ ንላዕሊ ጸብለል ኢልና ንወጽእ ኢና። ኣብ ካልእ ብልጽ ብዝበለ ተኣሽሚታት ከዓ ወጺና ክንርኢ ተስፋ ገብር። በዚ ናይ ሎሚ ዘመዝገብክዮ ዓወትን ብምኽንያት ሓድሽ ዓመት ልደትን ኣጠቓሊልኪ ዮሃና ትብልዮም ኣካላት ዕድል ክንበኪ። መጀመርታ ብዝያዳ ከመስግኖ ዝደሊ ክቡር ወላዲየይ ሽሻይ እንግዳ፣ ከምኡውን ወላዲተይ ብርኽቲ ገብረስላሴ፣ ኩሉ ግዜ ከምዚ ዝብሎ ንሳቶም እዮም ድፍኢት ዝገብሩለይን ዝሕግዙንን ብኩሉ ነገራት ሞራል ዝገብሩለይ። ካብኡ ቀጺለ ንብሙሉኦም ስድራ ቤተይ፣ ብሓፈሻ ቤተሰበይ ዮሃና ክብሎም እፈቱ። የቐንየልና። ኣብ ዝመጽእ ዓወትን ኣሳልጦን ንምነየልኪ ንሕና ኸኣ። ፈለማ እንቋዕ ሓጎሰካ፣ ምሉእ ሽምካ ምስ ተዓዘብትና ተላሊ። ሓራይ፣ ቴንኪው፣ የቐንየለይ። ሽመይ ኣትለት ፍትሓዊ ዛይድ ጋርዛ እበሃል። ናይ 800 ጎያይ። ክለብካ? ክለበይ ክለብ ፍረ ጻዕሪ። ጽቡቕ። እስከ ኣብዚ ክወሃብ ዝጸንሐ ናይ ብሉጻት ኣትለታት ቀዳማይ ኮይንካ ተሸሊምካ ኣለኻ። እቲ ሽልማት ሓሲብካዮ ዶ ኔርካ? ከመይ እዩ? ምኽንያቱ ኣብ መድረኽ ሰለስተ ተጸዊዕኹም፣ ካብኦም መን ክትፈሊ ኢና ክንርኢ ጸኒሕና። ብውሽጥኻ ከመይ ረኺብካዮ? ዝፈለጥክዎ ነገር ወላ ሓንቲ ነገር የለን። ኣብቶም ሕጹያት ከም ደለና ሰለስቴና ተረቂሕና ኔርና ማለት እዩ። ከመይ ነይሩ እቲ ኩሉ ኣባኹም ነበረ፣ ኣብ ውድድር ተሕልፍዎ ነበርኩም? ከመይ ረኺብካዮም እቶም መወዳድርትኻ? ግበእካ ዲኸ እዚ ወይ ከመይ ምስኦም ክትረኣእ ከለኻስ፣ ማዕሬኻ፣ ትሕቴኻ፣ ልዕሌኻ ምዃኑ ሓደ መጓይትኻ ትፈልጦ ኢኻ እሞ፣ እስከ ዝግበአኒ ረኺበ ዶ ትብል? እወ፣ ምሻሎ ኩላትካ ክትዕወት እንዲኻ ትመጽእ። ሳይሞን ቁሩብ ኣስጊእኒ ነይሩ ማለት፣ ሳይሞን ዶ ይዕወት ገለ ኢለን ማለት እዩ። ንሳይሞን ቁሩብ ሰጊኤ ነይረ ማለት እዩ እምበር፣ ሃፍ ሃፍ ነይረ ማለት እዩ። ጽቡቕ። ጋንታኹም ጋንታ ፍረ ጻዕሪ ሎሚ ዓመት ኣብ ኩሉ ዕውትቲ ኮይና እያ ወጺኣ ከም ዝረኣናዮ፣ ዋላ እውን ብክለብ ቀዳመይቲ ኮይና እያ። እስከ በዚ ኣጋጣሚ እታ ጋንታ እንታይ ዓይነት ስራሕ ኢኹም ሰሪሕኹም ኣብ ዞባ ዝለዓለ ውጽኢት ኣምጺእኩም ኣለኹም? እወ፣ ኣሰልጠንትና፣ ክለብና ጽቡቕ ሳፖርት እዮም ዝገብሩና ማለት እዩ። ብጣዕሚ እዮም ዝሕግዙና። ናቶም ናይ ኣሰልጠንትና ናይ ክለብናን ተሓዊስዎ ማለት እዩ። ብጣዕሚ ዓቢ ዓወት ረኺብና ማለት እዩ። ጽቡቕ። ብምኽንያት ሓድሽ ዓመትን በዚ ኣመዝጊብካዮ ዘለኻ ዓወትን፣ ናይ ምስጋና ወይ ናይ ዮሃና መልእኽቲ ዕድል ክንበካ ንሕና። ናይ ምስጋና ንኽብርቲ ወላዲተይ ኣብረህት እማ፣ ንሕዋተይ፣ ንኹሎም ፋሚሊ፣ ኣትለታት ዞባ ማእከል፣ ንህዝቢ ኤርትራ እንቋዕ ርሑስ ሓድሽ ዓመት ኣብጽሐና። ዓመተ ሰላም፣ ዓመተ ፍቕሪ ክገብረልና። ቴንኪዩ ሳንዲያጎ፣ ንዓኻ ኸኣ። የቐንየልና። ንሕና እውን ኣብ መጻኢ ኦሎምፒካዊ ኣትሌት ኮይንካ ዝለዓለ ሽምካን ሽም ሃገርካን ከተስሚ ሰብ ሙሉእ ተስፋ ኢና። ርሑስ ሓድሽ ዓመት። Thank you። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።